በአብይ ኃይሉ ስልጣን አሰሮ ለሰይጣን አጋዞ ለአዳም ሰላም ምዝየስ ኮነ ፍስሐ ወሰላም እግዚአብሔር አምላክ ሓጎስን ደስታን ይሃበና። ዘለናዮ ግዜ በዓለ ትንሳኤ ዘመነ ትንሳኤ ተባሂሉ ይፅዋዕ። ኩላትና ኩሉ ግዜ እኳ ኣብ ሊቃውንቲ ቦታትና ይምህሩናን የስተምህሩናን እዮም። እዚ ካብ ትንሳኤ ጀሚርና ዘሎ እዚ ዘን ሰሙን ዜናት ሰሙናት ዘን ሰሙን ዘን ቅንያት እዚአን ልክዕ ከም ሓንቲ ዕለት እየን። ከም ዘማራይ ዳዊት እንታይ እዩ ዝብል ዛቲ ዕለት እንተገብረ እግዚአብሔር ንትፈስሖ እንታስባቲ ኦ እግዚኦ አድህንሶ ኦ እግዚኦ መርሶ ይብል ማለት እዩ። እዚ ማለት ከዓ እታ እግዚአብሔር ዝገበራ ዕለት እዚኣ እሞ ብኣ እንተሓጉስ ባህ ይበለና። እግዚአብሔር ዝገበራ ዕለት እዚ እዚኣ እግዚአብሔር ንዓና መዓር ክንደይ ከም ዘፍቀረና ብደሙ ዝገዛእና እዩ፣ ብደሙ ዝዓደገና። ከም ትፈልጦ ዓብይ ጾም ፀኒሕና ካብ ዝወረደ ጀሚርና ዓብይ ጾም ከምኡ ጾም ሕማማት እውን ሕሊፍና ብስግዳን ሓሊፉ ጾም ንፀውም ስለምንታይ ኢና እንተዳ ተባሂሉ ጾም ኣብዚ ናይ መጀመርታ ማለት እዩ ናብ ሓደ መሰጋገሪ ማለት እዩ። ስለዚ እንታ ዘይትፅወም መንግስቲ ሰማያት ንምርካብ እዩ። ሕጂ ከዓ እዚኣ ዘለናያ ሳምንት ዘለናዮ ግዜ ሰሙናት ማለት እዩ ጣዕሚ መንግስቲ ሰማያትን ዝተማቕረሉ ግዜ እዩ። ልክዕ ኣብ ጾም ፀኒሕና ድሕሪኡ ጾምና ወዲእና እቲ ሊቃውንቲ ቦታትና 318 ማለት 318 ሊቃውንት በእንተ ኣጽዋማት ዝብል ኣብ ፍትሐ ነገሥቲ ዓንቀጽ 15 ዝያዳ ኣሎ። ጾይምና ድሕሪኡ በዓላት እውን በእንተ በዓላት ዝብል ስለ ዘሎ በዓላት ክነብዕል ከም ዘለና ምሂሮምናን ኣስተምሂሮምናን ኣብ መጽሓፎም ጽሒፎሞ ማለት እዩ። ንዓና ድማ በቲ መጽሓፍቲ መርኪስና ድማ ንምሁረሉ ንምሃረሉ መጽሓፍ ኩሉ ግዜ ንዓና ንተግሳጽና ንትምህርትና ዝተጻሕፈ እዩ ማለት እዩ። ስለዚ ዘለናዮ ግዜ ከም ሓንቲ ዕለት እዩ። ከምቲ ኣቐዲመ ዝበልክዎ ከም ሓንቲ ዕለት እየን ከም ሰንበት ማለት እዩ። ካብ ሶኒ ጀሚርና ሶኒ ከም ትፈልጣ ማኢዶት ተባሂሉ እዩ ዝግለጽ። ማኢዶት ተባሂሉ ቅዱስ ያሬድ እዩ ሰይምዎ። ማኢዶት ማለት ጎይታና መድሓኒና ኢየሱስ ክርስቶስ ብሞቱ ትንሳኤኡን ነፍሳት ካብ ሲኦል ኣውፂኡ ጸኣተ ሲኦል ናብ ገነት ምስግጋሩ ንምዝካር ማኢዶት ተባሂሉ ትስየም ማለት እዩ። ማኢዶት ማለት ምስግጋር ማለት እዩ። ብሓፈሻ ትርጉሙ ምስግጋር ማለት እዩ። ስለዚ ካብ ኣብ ሲኦል ዝነበራ ነፍሳት ብዕለተ ዓርቢ ስቕለት ጎይታ ኢየሱስ ክርስቶስ ሰቒሉ ብኣካለ ስጋ ናብ ሲኦል ወሪዱ ናጽነት ዝሰበኸሎም ሓራ ዘውፅኦም እዚ በዚ ምኽንያት እዚ ማዕዶት ተባሂላ ቅዱስ ያሬድ ማዕዶት ኣደወ ካብ ዝብል ግእዝ ኣውፂኡ ማዕዶት ኢሉ ሰይምዋ ማለት እዩ። ብዕለተ ሶኒ ማዕዶት ተባሂላ ትዝከር ማለት እዩ። ኣብዚ ቅንያት ናይ ትንሳኤ ግዜ ማለት ፋሲካ ኢልና ነኽብሮ ኣብዚ ማለት ካልአይቲ ቶማስ ተባሂላ ትፅዋዕ። ሶሉስ ቶማስ ተባሂላ ትማል ዝሓለፈት ማለት ረቡዕና ዘለና ቶማስ ተባሂላ ትፅዋዕ። እዚ ድማ ወንጌል ዮሃንስ ምዕራፍ 20 ካብ 24 ክሳብ 30 ዘሎ ክንምልከቶ ንኽእል ኢና። ብዝያዳ ኣብዚ ምዕራፍ እዚ ወንጌል ዮሃንስ ጽሒፍዎ ኣሎ። እዚ ዝበለሉ ድማ ኣብ ዕለተ ትንሳኤ ሰንበት ምሸት ጎይታና መድሓኒና ኢየሱስ ክርስቶስ እንታይ ገይሩ ሃዋርያት ኣብ ዝተኣከብሉ ኣብ ዕፁም ማዕጾ ኣትዩ ክገልጸሎም ወይ ድማ ከሎ ኣብ መንጎኦም ድማ ቶማስ ሃዋርያ ኣይነበረን። ቶማስ ሃዋርያ ካብ ሰዲቃውያን እዩ ማለት እዩ። ፈሪሳውያን ዝበሃለሉ ሰዲቃውያን ኣለዉ። ኣብ መጽሓፍ ቅዱስ ብዙሕ ነገር እስራኤላውያን ኣይሁዳውያን ኢሉ ኣብ ብዙሕ መጽሓፍትና ይገልጾ እዩ። ስለዚ ካብ ሰዲቃውያን ኮይኑ ካብቶም ፈሪሳውያን ካብቶም ሕጊ መፍረስቲ ማለት እዩ ካብ ዘይኣመንቲ እዩ ስለ ዝነበረ ቶማስ ማለት እዩ ኣብ ዝነበረሉ ግዜ ጎይታ ኢየሱስ ክርስቶስ ናብ ሃዋርያት ኣትዩ ኣብ እኩብ ኣብ ወይ ከዓ ብዕፁም ማዕጾ ከሎ ሰላም ንዓኻትኩም ኢልዎም ማለት እዩ።
ኣብ መንጎ ቶማስ ይነበረን ስለዝነበረ ፀኒሑ ድማ ይቕረታ ምስና ይቕረታ ፀኒሑ ኣብ ዝነበረሉ ሃዋርያት ምስ ተመልሶ ቅዱስ ቶማስ ኣብ ዘለዎ ሃዋርያት ትንሳኤ ጎይታ ምእንታን ከኣምኑ ቶማስ ኣብ ዘለዎ ድማ ዝለመዓት ዕለት እዚ ትማል ዝሓለፈ ሶሉስ ማለት እዩ ቶማስ ኢላ ቤተክርስትያንና ቅዱስ ያሬድ ቶማስ ኢሉ ፀውዕዎ ማለት እዩ ቶማስ ማለት ኣማኒ እምበር ዘይኣማኒ ኣይትኾን ኢሉ ናይ ምርግጋፅ መንፈስ ዝሃቦ ወይ ድማ ብጥብቂ ብጥንቀቐ ዘነገሮ እዩ ጎይታና መድሓኒትና ኢየሱስ ክርስቶስ ንቶማስ ማለት እዩ ስለዚ ጎይታይ ኣምላኸይ ኢሉ ከዓ እንታይ ግበረ ንዓስኪ ኣነ ከም ዝተሰቐልኩ ከም ዝመትኩ ሽንክራ ዝሸንከሩኒ ዝወግእኒ ሽንክራት ኣእዳው ካምፅእ ኢሉ ዳሃስስ ብምባል ልክዕ መለኮት እሳት መለኮት ስለ ዘሎ ከቃፅሎም ሰበለ ጎይታይ ኣምላኸይ ኢሉ ቶማስ ማለት እዩ ካብኡ ድሓር ንቶማስ ኢልዎ ኣማኒ እምበር ዘይኣማኒ ኣይትኾን እቶም ከይረኣዩን ዝኣምኑኒ ብፃዕኒ እዮም ስለዚ ንስኻ ብምእማን ከይረኣኻ ኢኻ እቶም ከይረኣዩ ንስኻ ብምርኣይ ኢኻ ኣሚንካ እቶም ከይረኣዩ ንዝኣምኑኒ ብፃዕኒ እዮም እንዳበለ እዚ ንዝክረሉ ስለዝኾነ ቶማስ ተባሂላ ትፅዋዕ ብማእስያ ሶሉስ ማለት እዩ እዛ ናይ ሎመዓልቲ ስያሜ ድማ ከምቲ እንጓልና መዓዛ ዝበልክዮ ኣልኣዛር ተባሂላ ትፅዋዕ ኣልኣዛር ተባሂላ ትፅዋዕ ኣብ ወንጌል ዮሃንስ እዩ ዘሎ ቀንዲ መልእኽትታቱ ኣብ ወንጌል ዮሃንስ ምዕራፍ 11 ካብ 38 ክሳብ 46 ዘሎ እዚ ድማ ፈታዊ ክርስቶስ ዝነበረ ኣልኣዛር ማለት እዩ ኣልኣዛር 4 መዓልትን ድሕሪ ምማቱ መቃብሩ ካብ መቃብር ፀዊዑ ጎይታ ዘተንሶ እዩ ብዙሓት እውን ተኣምር ሪኦም ሰሚዖም ብጎይታ ስለ ዝኣመኑ ኣብዚ ዕለት እዚ ድማ ትንሳኤ ጎይታ ኣነ እየ ኢሉ ስለ ዝምህር ዝነበረ ጎይታና መድሓኒትና ኢየሱስ ክርስቶስ እቲ ብኣብ ዝኣምን ብኣይ ዝኣምን እንተሞተ እኳ ብሂወት ክነብር እዩ ኢሉ ብምባል ይምህሮም ነበረ ጎይታና መድሓኒትና ኢየሱስ ክርስቶስ ስለዚ ነቲ 4 መዓልቲ ኣብ መቃብር ዝገበረ ሞይቱ ኣብ ቢታንያ ማለት እዩ ኣልኣዛር ከምኡ ምስ በሎ ድሕሪኡ 4 መዓልቲ ጮንዩ እኮ ኢላ ማርያም ሓፍትኻ ግዲ የብልካ እንድኻ ኢላ ንጎይታ ሓቲታቶ ኣልኣዛር ተስእ ኢሉ ከም ዘተንስኦ ስለዚ ኣልኣዛር ተባሂላ ትፅዋዕ ፅባሕ ድማ ከም ትፈልጦ ሓሙስ እዩ ሓሙስ ማለት ኣዳም ተባሂላ ትፅዋዕ ወንጌል ዮሃንስ ወንጌል ሉቃስ ኣሎ እዚ ከዓ ወንጌል ሉቃስ ምዕራፍ 24 35 ክሳብ 49 ዘሎ እዩ እቲ ብጌጋ ዝወደቐ ኣዳም ሞት ተፈርደ ቀዳማይ ሰብ ኣዳም ማለት እዩ ስለ ዝተጣዕሰ ናብ ገነት ዳግማይ ከም ዝመለሶ ካብ ጓልጋልካ ተወሊደ ከድሕነካ ብምባል ድሕሪ 5 መዓልትን ፈረቓን ብምባል ተስፋ ስለ ዝሃቦ እዚ ናይ ተስፋ ግዜ ኣዳም ተባሂሉ ነቲ ወዲቑ ዝነበረ ኣዳም ንኸድሕን ተስፋ ዝሃበሉ ግዜ እዩ ኣዳም ተባሂላ ትፅዋዕ በዚ ምክንያት እዚ ማለት 5 መዓልቲ ማለት 5 መዓልትን ፈረቓን ዝበሎ 5,000 ማለት እዩ እቲ ፈረቓ ድማ 500 ማለት እዩ 5,500 ዘመን ምስ ኣኸደ ከድሕነካ ካብ ጓልጋልካ ተወሊደ ካብ ዘርአ ኣዳም ካብ ጓልጋልካ ተወሊደ ኢሉ ድሕነት ዝሰበኸሉ እዩ ስለዚ ስርሑ ናብ ገነት ንምእታው ምዝካር በዚ ምክንያት እዚ መዓልቲ ሓሙስ ኣዳም ተባሂላ ትፅዋዕ እዞም ደቀይ ስለዚ ዓርቢ ድማ እዚ ከዓ ወንጌል ማቴዎስ ምዕራፍ 26 ካብ 26 ዘሎ ቃል እዩ ንረኽቦ ኣብ ግብረ ሃዋርያት እውን ኣሎ ግብረ ሃዋርያት ምዕራፍ 20 ካብ 28 እውን ኣሎ ብደም ክርስቶስ ተዓደግና ዝተመስረተት እያ ቤተክርስትያን ንሕና ቤተክርስትያንና ኩላትና ከም ትፈልጦ ንሕና ኣነስ ኩላትኩም ዘንደቀ ኩላትና ቤተክርስትያንና ንሕና ልብና ቤት መቅደስ ናይ ክርስቶስ እዩ ክርስቶስ ምስ ተጠመቅኩም ንክርስቶስ ለቢስኩም ኢኹም ኢሉ ቅዱስ ጳውሎስ ምስ ተጠመቅናስ ንክርስቶስ ለቢስናዮ ማለት ስለዚ ብደም ክርስቶስ ተዓዲግና ንሕና ቤተክርስትያን ድማ ብደም ክርስቶስ መስሪትዋ ማለት ገዚእዋ ዓደጋ ጎይታና መድሓኒትና ማስ መዓልቲ እንተዳ ተባሂሉ
ቤተክርስቲያን ዝተዓደገትሉ ዝተገዝአትሉ መዓልቲ መዓልቲ አንተ ዓርቢ እያ ማለት እዩ ንሕና ካ ዝተወለድናሉ ወይ ዝተፈጠርናሉ ዓርቢ እዩ ስለዚ በዚ ምክንያት እዚ ዓርቢ ቤተክርስቲያን ዓባይ ቤተክርስቲያን ንሕና ቤተክርስቲያን ዝኾንና ዝተገዛእናሉ ብደም ክርስቶስ በቲ ክቡር ዝኾነ ደሙ ዝዓደገና ዕለት እያ ቤተክርስቲያን ተባሂላ ትፅዋዕ ቤተክርስቲያን ንሕናና ቤተክርስቲያን ካብ ቤተክርስቲያንና ስርዓት ኣምልኾ ንፍፅመላ ማለት እዩ ካልኣይ ከዓ ሰማያዊት ኢየሩሳሌም ከዓ ቤተክርስቲያን ማለት ሰብነትና ኣካላትና ቤተ መቅደስ ናይ ክርስቶስ እዩ ሰብነትና ማለት እዩ ቤተክርስቲያን ህንፃ ከዓ ኣሎ ቤተክርስቲያን ሰማያዊት ከዓ ኣሎ ማለት ስለዚ ብሓፈሻ ቤተክርስቲያን ዝተዓደገትሉ ዝተሃንፀትሉ ዓርቢ እዩ ማለት እዩ ማእስታ ተጀሚራ እንተላ ቤተክርስቲያን ዝተጀመረትሉ ወይ ዝተዓደገትሉ መዓልቲ ዓርቢ እያ ዘጉዕዘን ደቀ ኣብ ሰሙን ፋሲካ ዘሎ ዓርቢ ቤተክርስቲያን ተባሂላ ትፅዋዕ ቤተክርስቲያን ማእኸል ስብከት ስቕለት ትንሳኤ ኣካል ክርስቶስ ስለ ዝኾነት ቤተ እግዚኣብሔር ወይ ከዓ ኣምላኽና ክርስቶስ ኣፍሊጥና ሓቂ ድማ ነጊርና ኣብዚ ማለት እዩ ስለዚ በዚ ምክንያት እዚ ዓርቢ ቤተክርስቲያን እያ ማለት እዩ ከምኡ ድማ ቀዳም ከዓ ቅዱሳን ኣንስቲ እያ ኣንስቲ ተባሂላ ትፅዋዕ ኣንስቲ ዝተባሃለትሉ ምክንያት እዘን ደቂ እግዚኣብሔር ኣምላኽ ነተን ደቂ ኣንስትዮ ወይ ተን ኣንጊሄን ናብ ጎይታ ተረኽባ ክብላ ዝኸዳ እዚ ከዓ ቅዱሳን ኣንስቲ ተባሂላ ትፅዋዕ ብዝያዳ ኣብ ወንጀላት ተጠቂሰሎት ምዕራፋት ወንጀል ሉቃስ ምዕራፍ 8 ካብ 2 ክሳብ 3 ዘሎ ከተንበቦ ትኽእልኽን ወንጀል ሉቃስ ምዕራፍ 8 ካብ 38 ዘሎ ክሳብ 42 ዘሎ ወንጀል ማቴዎስ ምዕራፍ 10 ካብ 15 ዘሎ ወንጀል ሉቃስ ምዕራፍ 23 ካብ 27 ክሳብ 29 ዘሎ ወከመሊስካ ወንጀል ሉቃስ ከዓ ምዕራፍ 24 ካብ 1 ክሳብ 17 ወንጀል ማቴዎስ ምዕራፍ 25 ማለት ካብ 1 ክሳብ 12 ዘሎ ኣብዚ ድማ ስጋዊ ጎይታና መድሓኒትና ብገንዘብ ብጉልበትን ዘገልግልኦ ዝነበራ ደቂ ኣንስትዮ ኣንስቲ ማለት እዩ ኣብ እዋን ስቕለቱ ድማ ዋይ ዋይ እናበላ ክሳብ ቀራንዮ ዝሰዓበኦ ከይውሕ ከሎ ከዓ ኣብ ዕለተ ትንሳኤ ቅድሚ ሰበን ድማ ብለይቲ ናብ መቃር ጎይታ ከይደን ጨና ሒዘን ብምግስጋስን ወይ ከዓ ብምኻደን ማለት ምግስጋስ ማለት ብምግስጋስን ቅድሚ ዝኾነ ኹን ቅድሚ ካሊእ ሰብ ትንሳኤ ክርስቶስ ዝተገልፀለን ንመን እዩ እንተዳተ ቅዱሳን ኣንስቲ እየን በዚ ምክንያት እዩ መዘከርታ ተባሂላ ድማ ኣንስቲ ተባሂላ ትፅዋዕ ማለት ዘንደቀ ስለዚ እዚኣ እቲ ዳግማይ ትንሳኤ ከዓ ዳግማይ ትንሳኤ ንቶማስ ከዓ መሊሱ ዝተራእየሉ እዩ ቶማስ ሃዋርያ ስለ ዝኾነ ከምቲ ኣብ ሰሉስ ዝተገልፀ ዓንተወይ ዝገለፅናዮ ኣብዚ ዳግማይ ትንሳኤ ክልተ ግዜ ስለ ዝተንሳኣ ኣይኮነን ቤተክርስቲያንና መልእኽታት ትምህርታ ጎይታ ሓንቲ ግዜ ሞይቱ ኣብ ሳልሳይ መዓልቱ 3 መዓልትን 3 ለይትን ኣብ መቃብር ሓዲሩ ሕርዩ ድማ ተንሲኡ ማለት እዩ ኢላ ትምህር ዳግማይ ትንሳኤ ዝተባሃለትሉ ምክንያት ግን ታሪክ ቶማስ ሃዋርያ ዝተሓዘ እቲ ኣብቲ ዕለት ሰሉስ ዝተገልፀ ቀዳመይቲ ሰንበት ትንሳኤ ጎይታ ንሃዋርያት ክግለጥ ከሎ ቀዳመይቲ ሰንበት ንሃዋርያት ክግለጥ ከሎ ስለዘይነበረ ብኻልኣይታ ትንሳኤ ዘላ ተገሊፁ ሃዋርያ ቶማስ ከሎ ምስኦም ጎይታ ተገልፀሎም ሰላም ንዓኻትኩም ይኹን እንዳበለ መሃሮም ማለት እዩ እዚ ድማ ወንጀል ሉቃስ ወንጀል ዮሃንስ ማለት እዩ ምዕራፍ 20 ካብ 24 ክሳብ 30 ዘሎ ምዕራፍ ፍቅድታት ክንምልከቶ ንኽእል ምዕራፍ 20 ኮይኑ ካብ 24 ክሳብ 30 ዘሎ ፍቅዲ ይታል ጥቕስታት ወይ ማለት እዩ ኣብኡ ክንረኽቦ ንኽእል ዘደቂ በዚ ምክንያት እዚ ትንሳኤ ጎይታ ጥራይ ዘይኮነስ እቲ ምዝካር ክርኢ ከይረኣኹ ኣይኣምን ብምባል ጎይታ ናይ ጎይታ ልቡ ፈሊጡ ኣብ ዳግመ ትንሳኤ ንቶማስ ሰለስተ ፀገልፀሉ ኣፃብዕካ ናብዚ ኣምፅእ ኣዳውካ ረአየ ኢድካ ከዓ ኣብዚ ኣምፅእ ኢሉ
ናብ ጎኑ ኣእተው ኣማን እምበር ዘይኣመኑ ኣይትኹን ኢሉ ዝመሃረሉ ስለ ዝኾነ ስለዚ በዚ ምክንያት እዚ ዳግማይ ትንሳኤ ተባሂላ ትፅዋዕ። ስለዚ ሰማዕትና ንእግዚኣብሔር ፀኒሉ ይስምዓኹም። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።